ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ከይትተርፍ። ሓጺር ዛንታ። ኣማኑኤል ብፍቕሪ ስነ ጽሑፍ ዝተቓነየ መንእሰይ እዩ። ኣውራ ድማ ንግጥሚ ምሒር የፍቅሮ። ሰብ ጸገሙ ብግጥሚ ክፈትሕ እናኸኣለ፣ ኣብ ዘየዐውቶ ጎደና ዘወን ምባል ኣይረብረቦን ድማ ይብል። ወትሩ ፍሽኽ ምስ በለ እዩ። ሓደ ሓደ ፈለጥቱ፣ "እምበር ዶ ትሓስብ ኢኻ?" ንዝብልዎ ሓሳብ እፈላለዩ። ነቲ ናትኩም ከይጠቐስኩ፣ ሓሳበይ ግን ወትሩ ሓሳብ ደሓን ምዃኑ እንተነገርኩኹም፣ ካብ ሻቕሎት ትናገፉ ኣይመስለንን እናበለ እዩ ዝምልስ። ረሳዕ ምዃኑ ከዘክርዎ ንዝደልዩ ድማ፣ "ኣነ ነቲ ተረሲዑ ዘሎ ፍቕሪ እየ ዝዝክር። ግጥምን ፍቕርን ካብ ተራ ሓሳባት ስለ ዘውጽኡኒ፣ ነቲ ተራ ነገር ከም ዝርስዕ ዘይኮንኩ፣ ከም ዘይዝክር ክነግረኩም እፈቱ። ክትዝክሮ እናተገባኣካ ወይ እውን እናደለኻ ንዘይዘከርካዮ፣ ምርሳዕ ክበሃል ይከኣል እዩ። ክትዝክሮ ንዘይደለኻ ዘይምዝካር ግን ምርሳዕ ኣይኮነን። ኣብ ህይወተይ ክዝክሮ እናደለኹ እናተሓጎስኩ ዝዝክሮ፣ ድሕሪ ሕቑፎ ኣደይ ፍቕሪ ሰሚራ እዩ" ክብል የስምረሉ። ሰሚራ ሰሓቒት፣ ወዲ ሰብ ክሕጎስን ክስሕቕን ዋጋ ምኽፋል ኣየድልዮን እዩ። ግን ከኣ ነቲ ብዘይ ዋጋ ዝረኽቦ ዋጋ ኣይህቦን። ሰሚራ ግን ነዚ ነገር እዚ ኣጸቢቓ እያ ትርድኦ እናበለ የዕልለላ። ሓደ እዋን ኣማኑኤል ምስ ሓንቲ ጽላል እትበሃል ኣደ ቆልዑ ኣብ ፍቕሪ ኣተወ። በዓል ቤታ ነበር ህይወት ስደት ጸሊኤዮ ብምባል ደቁን በዓልቲ ቤቱን ሓዲጉ ዓዲ ኣትዩ። እንታይ ዓይነት ናብራ የሕልፍ ኣሎ እዝግሄር ዋንኡ። ጽላል ግን ክልተ ደቃ ሒዛ ምስ ቁርን ንፋስን ናይ ኤውሮጳ እናገጠመት ደቃ ብስነ ስርዓት ተዕቢ ንፍዕቲ ኣደ እያ። ኣዝያ ቅንዕቲ ሰብ ድማ። ምስ ኣማኑኤል ኣብ ሓደ ናይ ቤተሰብ ውራይ ምስ ተራኸቡ፣ ኣወንታዊ ኣተሓሳስብኡ፣ ሞራሉ፣ ሰሓቑ፣ እሩም ኣዘራርብኡ መሰጣ። ኣብ ጎኑ ጽግዕ ኢላ ድማ፣ "ቁሩብ ናይ ሓሳብ ድኻም ይስምዓኒ ስለ ዘሎ፣ ኣብ ዘይመልአ ሕልፍ ኢለ እንተደወልኩልካ ትቕየም ዲኻ?" ክትብል ተወከሰቶ። ድሕሪ ተደጋጋሚ ምድውዋል ክናፍቓ ጀመረ። ለውሃታን ግርህነታን ናይ ህይወት ዕላምኣን ክትዕቅብ ወትሩ የዘኻኽራ። ኣብ ጎና ኣብ ዝኾነሉ ሓጎስ ክስምዖ ብምጅማሩ፣ "ኣብ መንጎና ሓድሽ ነገር ዝተፈጥረ መስለኒ ኣሎ" ክብል ኣፍኣመላ። ጽላል ካብ ኩሉ ነገር ትጥንቀቕ ነበረት። ስምዒታ ክትሓብእ ብዙሕ ተጋዲላ። ኣብ ልዕሊኡ ንዘለዋ ኣጠማምታ ካብቲ ናይ ፈለማ ርክቦም ብዝተፈልየ ከይተንጸባርቐሉ ዝከኣላ ፈቲና እያ። ሓደ ምሸት ቆልዑ ድሕሪ ምድቃሶም ሽምዓ ወሊዖም ዛንታ ህይወቶም ይለዋወጡ ነበሩ። "ክንሕሱ እንተዘይደሊና ተፋቒርና ኣለና" በለ ኣማኑኤል። ጽላል ምኽኽ በለት። ኣዕሚቓ ድሕሪ ምስትንፋስ፣ "ብርግጽ እቲ ሓቂ ንሱ እዩ" እናበለት ብምትንሳእ መብራህቲ ወሊዓ ነቲ ጽቡቕ ሃዋህው ንምፍጣር ሓጊዝዎም ዝጸንሐ ብርሃን ሽምዓታት ኣጥፍኣቶ። ንኹሉ ኣብ ውሽጡ ገይሩ ዝኾነ ምልክት ኣየርኣያን። ዘረባ ቀጸለት። "እቲ ዝተለገሰለይ ናይ ባህሪ ብርሃን እምበር፣ እቲ ባዕለይ ዝፈጥሮ ብርሃን ጠፊኡኒ እዩ። ፈሊጥካ ኣለኻ? ንቡር ፈቲነ እየ። ንስኻ ገና ብዙሕ ዕዮ ዝጽበየካ ለይለይ ትብል መንእሰይ፣ ምሳይ ምስ ሓንቲ ዕድላ ዝተሰብራ ግዜኻ ክትቀትል ፍቓደይ ኣይኮነን" ክትብሎ ከላ ኣዝዩ ሓዘነ። መጻኢ የብለይን ትብል ዘላ እውን መሰሎ። ድሕሪ ግዜ ግን ተለማሚዶም ገመድ ስክፍታ በተኽዎ። ኣብታ ቀዳመይቲ ለይቲ ብዝፈጸምዎ ርክብ ኣምሪራ በኸየት። ሙሉእ ለይቲ ክትንኽነኽ ወጊሕዋ። ፍቕርን ሓልዮቱን ምፍልላዩ ኣጸገማ። ግዜ ንፋስ እዩ። 5 ዓመታት ብፍቕሪ ተጓዓዙ። ጽቡቕን ተዘካርን ህይወት እውን ኣሕለፉ። ኣብ ውሽጢ እተን 5 ዓመታት ምጽላል ብፍቕሪ ኩሉ ኮይኖም። ኣውራ ግን ምስ ኣዶናይን ሲዶንን ዘሕለፎ እዋናት ካብ ሓሳቡ ክእለ ዘይክእል ዝኽሪ ኾነ። ኣሞንኤል ሓደ ነዲ እዩ። "ተመርዖ ሞተይ ዲኻ ትጽበ ዘለኻ?" ዝብል መረረ ወላዲቱ ንዓቕሉ ፈታተኖ። ክምርዖ ድማ ወሰነ። ናተይ ዝብሎ ስድራ ቤት ክምስርት ሓለነ። እዚ ነገር እዚ ንጽላል ኮፍ ኣቢሉ ክነግራ ከሎ ፈለማ ላግጾ ወሰደቶ። ሓቂ ምዃኑ ጸቒጡ ምስ ተዛረባ ግን ትሕዞን ትጭብጦን ጠፍኣ። ጋም ተሰርሐት። ንሱ እውን ዕንድ በለ። ናብ ጥቕኡ ቅርብ ኢላ፣ "ወኣነ ኸ እንታይ ይኹን? እዞም ጨናኻ ዝለመዱ ቆልዑ ኸ መጻኢየይ ከ?" ጽላል ክትዓብድ ደለየት። "ንምንታይ ኣይከውንን እዩ ክብለካ ከለኹ ዘይሰማዕካኒ? ጽምዋ ኢለ ሚድየ ነይረ እንዴ? ንምንታይ ኣብ ዘይወፅእ ዓዘቕቲ እቲኻ ትገድፈኒ ኣለኻ? ስለምንታይ?" እናበለት ምስ ንብዓታ ተቓለሰት። ኣማኑኤል ግን ወዲእዎ እዩ። "በል ሕራይ፣ ኩነታትና ናይ ኣሕዋት ክመስል ክሳብ ዕለተ መርዓኻ ኣብ ዝጽናሕ" ኢላቶ እውን ኣይተቐበሎን። ኣብ መንጎኦም ንዝተፈጥረ ባእሲ ኣዶናይን ሲዶንን ከይፈልጡ ብዙሕ ለሚንዋ። ግን ከኣ ጓሂኣ ዝጸውር ዓቕሚ ነበራን። ቦርሳኡ ሒዙ ካብቲ ገዛ ክወጽእ ከሎ ኣብራኹ ማይ ኮነ። ኣዶናይን ሲዶንን ኣብ ክልተ ኩርናዕ ናይቲ ክፍሊ ዕጽፍ ኢሎም ይበኽዩ ነበሩ። ጽላል ድምጻ ተዓጽዩ ክትበኪ እውን ኣይከኣለትን። ንብዓቱ ክኽውል ሕቖኡ ሂብዎም። "ጠላሚ ማለት ድዩ? ሓንቲ ርእሰይ ከሐጉስ ሰለስተ ሰባት የጉህ ኣለኹ?" ዝብል ስምዒት ክፈራርቖ ጀመረ። ከም ዓንዲ ጨው ደው ምስ በለት ምድሪ ቤት፣ እቶም ቆልዑ ናይ ተስፋ፣ ናይ ጣዕሳ፣ ናይ ዘይምኻድ ምልክት መሰሎም። ግን ቁዛም ተሰርሑ። ክሳዱ ጠውዩ ብዓይኑ ክፋኖም ግምጥል እንተበለ፣ ጽላል ኣብቲ መመገቢ ጣውላ ተደፊኣ ትንኽነኽ ነበረት። ድምፁ ኣትሕት ኣቢሉ ቻው ኢልዎም። ድሕርታ መዓልቲ ብፍጹም ኣይተራኸቡን። "እዞም ቆልዑ ብዘየለ ተስፋ ነብሶም ከየታልሉ" ብምባል ብዝኾነ ይኹን መንገዲ ክራኸቡ ጽላል ኣይመረጸቶን። ሎሚ ድሕሪ ነዊሕ ዓመታት ኣዶናይ ንኣማኑኤል መልእኽቲ ሰደደሉ። ቦታ ጣዒሙ ከንብባ መታን ኣብ ከባቢኡ ናብ ዝነበረ እንዳ ሻሂ ኣተወ። ኣመና ይህውኽ ነበረ። "ኣማነይ፣ ኣቦይ ሓላለይ፣ ኣዶናየ፣ መን ኣዶናይ ከም ዘይትብለኒ ርግጸኛ እየ" ኢሉ ጀሚርዎ መልእኽቱ። ኣማኑኤል ንብዓት ጀርብርብ ኣበለ። ጽላል ኣማነይ እያ ትብሎ ነይራ። ኣዶናይ እውን ኣቦይ ኣይትበል ስለ ዝበልዎ ኣማነይ ኢሉ ይጽውዖ። ነቲ ጽሑፍ እናነበበ ድምፂ ኣዶናይ ኣብ እዛኑ ክቃልሕ ጀመረ። ኣይኮነን መልእኽቲ መጺእዎ፣ ብዘይ ንሱ ንኣዶናይን ሲዶንን ኣብ ዝዝክረሉ ኩሉ ግዜ እዩ ነብሱ ዝወቅስ። ኣብ ልቡ ዝነበሮም ቦታ ግን ከም ዝነበሮ እዩ። ይናፍቖም፣ የፍቅሮም፣ ጽቡቕ ምንየሎም። ልዕሊ ዝኾነ ድማ ንዓለም ሕጉሳት ኮይኖም ክሓልፍዋ ይብህግ። ምንባቡ ቐጸለ። ኣማነይ፣ ቀዳምነት እንታይ ክብለካ ከም ዘለንን ብምንታይ ክጅምሮ ከም ዝግብኣንን እናተሓዋወሰኒ እየ ብርኣይ ተኺለ ዋሕዚ ሓሳባተይ ዘስፍር ዘለኹ። ካባኻ ዝወሰድክዎ ብዙሕ እዩ። "እረ፣ እንታይ ብዙሕ ኢለ ዝሓልፎ? እቲ ኣለኒ ዝብሎ ኩሉ ካባኻ ዝወሰድክዎ እንድዩ። ከይተረዳእኒ ንዓኻ ንምምሳል ዝተጋደልኩ መስለኒ። እንታይ ክጽሕፍ እየ ከይበልካ ስቕ ኢልካ ጽሓፍ። ውዱእ ሓሳባት ከይትጽበ። ኣብዚ ዓለም ዝተጀመረ እምበር ዝተወደአ ነገር የለን። ስለዚ ጸሓፍ ትብለኒ ኔርካ። ብዝኾነ ይኹን ካብ መሳቱኻ ከይትተርፍ፣ ክትቅድም እንተኽኢልካ ድማ ዝበለጸ። ግን ደጊመ ዝብለካ፣ ብፍጹም ካብ መሳቱኻ ከይትተርፍ ክትብለኒ ትዝክሮ ዶ? ኣማነይ፣ ኣብ ህይወተይ ዝሕበነሉን ዘፍቅሮን ሰብ ንስኻ ምዃንካ ደጋጊመ ክነግረካ ደስ ዝብለኒ። ርእሰ ተኣማንነት ክህልወኒ ዝገበርካዮ ኣስተዋጽኦ ተዓዊትካሉ ኣለኻ። ኣብቲ ብሓንሳብ ዝነበርናሉ ከይተፈለጠና ዝተመርቀፈ ዓመታት፣ ሰብኣይ ኣዴኻ ድዩ ክብሉኒ ከለዉ፣ ምፍጣረይ ዝጸልኣሉ እዋን ኣስተውዒልካ፣ ነቲ ክውን ምቕባሉ ጽቡቕ እዩ። ኣረዳድኣ ሰባት ዝተፈላለየ ስለ ዝኾነ፣ ከምቲ ንዓኻ ዝተረዳእካ ንኻልኦት ግድን ክርድኦም ኣለዎ እንተ ኢልካ፣ ቁጥዐ ከስዕበልካ እዩ ዝበልካኒ ብዙሕ ሓጊዙኒ። ከማኻ ዓይነት ብሉጽ ኣቦ ክርከብ ዝከኣል ኣይመስለንን። ምስ ግዜን ኩነታትን ዘይለዋወጥ ፍቕሪ ድማ እዩ ዘለኒ ንዓኻ። ንስኻ ናብ ህይወት ገዛና ቅድሚ ምምጻእካ፣ ኣደይ ቁጥዕ ቁጥዕ ትብል ምንባራ ኣጸቢቐ ዝዝክሮ። ስለምንታይ ኮን ትኸውን ኣይብለካን። ናይ ገዛእ ርእሳ ምኽንያት ክነብራ ከም ዝኽእል ውዱእ ንውሰዶ። ሕጂ ናብ ሓደ ዝኽሪ ክመልሰካ። ኣብ ቅንያት ሓድሽ ዓመት ተመኒኻ ናብ ሓደ ከሐጉሶም ይኽእል እዩ ዝበልካዮ ቦታ ወሲድካና። ምስ ሲዶን ሓፍተይ ብዙሕ ግዜና ንዝክራ። ዝደለናዮ ክንእዝዝ ነጊርካና። ሲዶን ፈለማ ኣዚዛ። ተራይ ምስ በጽሐ፣ ዝደለኽዎ ኣዚዘ ክትሰምዑኒ ትኽእሉ ምዃንኩም ከረጋግጽ ፈተንኩ። ድላየይ ክእዝዝ ምስ ተፈቕደለይ፣ ነዊሕ እዋን ምስ ውሽጠይ ዕረፍቲ ዝሰኣንኩሉ ሕቶ ዝመስል ትእዛዝ ደርብየልኩም። ኣዒንትኻ ንብዓት ቁጽርጽር ከብላ ሕጂ ኮይኑ ረኣየኒ። ኣደይ ስምባዲኣ ክትሓብእ ድንን በለት። ከይረሳዕኹልካ እባ፣ ሽዑ መዓልቲ ናብቲ መዘናግዒ ቦታ እናኸድና፣ ኣማነይ፣ እዚ ባባ ማማ ዝብል ኣጸዋውዓ ካበይ ዝመጸ እዩ? ኢለካ። ሕሱም ናፍቖት ምዕራባውያን ዘንቀሎ እዩ። ሕሉፍ ሓሊፍዎም፣ ደቂ ሃብታማት ጥራይ ዝጥቀምሉ ኣጸዋውዓ ዝርድእዎ እውን ኣለዉ። እቲ ናትና ግን ኣቦይ ኣደይ እዩ ዝበልካኒ ትዝ ኢላትኒ። ብዝኾነ፣ ኣደይ ነቲ ጉዳይ ስሒቕና ክንሓልፎ ኣርእስቲ ክትቅይር ደለየት። ኣነ ግን ነኺሰ። ንስኻ ርእሰይ እናሓኸኽካ ነቲ ሕቶ ጌጋ ምዃኑ ክትገልጸለይ ፈቲንካ። ሕቶይ ዝነበረ፣ ስም ኣቦይ በቲ ዘዕብየኒ ዘሎን ፍቕሪ ዘርኣየንን ኣቦ ብኣኻ ክኸውን ፍቓድ ሓቲተካ። እቲ ስም ከም ዘለዎ ኮይኑ፣ ሓልዮትካን ፍቕርኻን እውን ከም ዘይጎድል ነጊርካኒ። ግና ፍቕርኻ ከይጎድል ስክፍታ ኣይነበረንን። ስም ኣቦይ ክቕይር ምድላየይ ውጽኢት እዩ ነይሩ። ውጽኢት ሰናይ ተግባርካ። ምስጋናይ ንምግላጽ እውን ኣይነበረን። ውሽጠይ ንምስማዕን ንምሕጓስን እምበር። ሲዶን ሓፍተይ ገጻ ከሰል መሰለ። ኣደይ ቃላት ሽርብ ኢሎማ። እቲ ክንሕጎሰሉ ዝተሓስበ ግዜ ናብ ዝንታ ተቐየረ። ኣቐዲምካ ንዝኣዘዝክዎ ከም ትገብረለይ ቃል ስለ ዝኣተኻ፣ ቃልካ ዝዓጸፍካ ግዲ መሲሉካ፣ እዚ ዘይበሃል ጽዕነት ከም ዝተሰከምካ፣ ከም ሕሱም ኣዕለቢጥካ። ኣነ እውን ብንብዓት ተንፈቕፊቐ። እታ ኩነት ካብ ዝኽሪ ኣእምሮይ ርሒቓ ኣይትፈልጥን። ምሸት ምሸት ቅድሚ ምድቃሰይ ምሳኻ ክቃለስ ባህ እብለኒ ነይሩ። ልዕሊ ኩሉ ድማ እንታይ ከም ዝጸሓፍካ ክተንብበለይ ከለኻ ንዝሃብካኒ ክብሪ ኣዕዚዘ እየ ዝርእዮ። ጽሑፋትካ ምስ ህይወተይ ዓቢ ምትእስሳር ኣለዎም። ንሶም እየ ኣነ። ልዕሊ ኩሉ ሞራል የስንቑ። ዋዛታትካ ተናፈቕቲ እዮም። ትግርኛ ክመልኽ፣ ከንብብ፣ ክጽሕፍ ስለ ዝደገፍካኒ ኣነ ኮይነ ይነብር ኣለኹ። ኣነ ንምዃን ነቲ ናተይ ዝብሎ ክፈልጦን ክላበሶን ምኽኣል ይመስለኒ። እታ ኣነን ሲዶን ሓፍተይን ትግርኛ ክንመሃረላ ዝገዛእካያ ሰሌድያ እሞ ድማ ዝተመሃርናላ ክሳብ ሎሚ ተዓቂባ ምህላዋ ክነግረካ ከለኹ ሓበን ይስምዓኒ። ብዙሓት መሳቱየይ ምስ ወለዶም ቋንቋ ብዘበገሶ ምርድዳእ ክስእኑ ከለዉ፣ ኣምላኽ ንዓኻ ስለ ዝሃበኒ የመስግኖ። ኣማነይ፣ መቸም ነዊሑኒ ከይበልካ ከም ተንብቦ ስለ ዝኣምን እየ ሓሳባተይ ክቖራርጾ ዘይደለኹ። ሎሚ ኣይኮነን ዛንታይ፣ ዛንታ ካልኦት ንምጽሓፍ በቒዐ ኣለኹ። እገርመካ እዩ፣ ኣብ ስደት ዓቢኻ ዝብለኒ የለን። ይሕጎስ ድማ፣ ምኽንያቱ ነቲ ዝተመነኻለይ ዝኾንክዎ ስለ ዝመስለኒ። እቶም ምስ ደቆም ብቋንቋኦም ክላዘቡ ዘይክእሉ ወለዲ ዋጋ ኣይከፈሉን ክብል እኳ ኣይደፍርን። ሳዕቤኑ ዝርድኦም ዝነበረ ግን ኣይመስለንን። ኣደይ ኣብ ህይወታ ካብ ዘጓነፍዋ ሰባት ከማኻ ብሉጽ ሰብ ከም ዘየጋጠመያ ቀጻሊ ትነግረኒ። ስለ ዝኾነ ድማየ ካብ ጎነይ ምስ ረሓቐ ዝተሃሰኹ ትውስኸለይ። ኣማነይ፣ ምሳና ዝተቐመጥካለን 5 ዓመታት ናይ 50 ዓመት ናይ ህይወት ተመክሮ ኣስኒቕካኒ ኸይድካ። ከቢድ ዝበሃል ሞት ጥራይ እዩ። እቲ ካልእ ግን ብዓቕልን ተበላሓትነትን ግዜን ኩነታትን ዝፈትሖ እዩ ዝበልካኒ፣ ኣብ ጉዕዘይ ዘጋጠመ ዘበለ ኣቕሊለ ክርእዮን ኣዕሚቖ ክርድኦን ሓጊዙኒ። ንግሆ ኣብ ቤት ትምህርቲ ክትወስደና ከለኻ፣ ኣብቲ መንገዲ ክንቀዳደም፣ ክንቃለስ፣ ክተስሕቐና፣ መማህርትና ክሳብ ዝዕዘቡና ንህይወት ተደሲትናላ። ሲዶን ሓፍተይ፣ ለውሃትካን ቅንዕናኻን የገርማ ነይሩ። ብዙሕ ክእዝዘካ ከለኹ ክቡር ምዃኑን የሸግረካ ምህላወይን ትነግረኒ እሞ፣ ንስኻ ድማ ክንስከፍ ከም ዘይብልናን እኹል ከም ዘለካን ኣብ ሕቑፍኻ ልግብ ኣቢልካ ፍቕርኻ ተርእያ ነይርካ። ኣብ ትምህርቲ ይኹን ካልእ ኣጋጣሚ፣ "ስለምንታይ ኢኻ ንነገራት ኣቕሊልካ ትርእዮም?" ንዝብሉኒ፣ ብሓሳበይ ናባኻን ናብ ምቁር እዋን ቁልዕነተይን ይምለስ። ብዛዕባ እቲ ዘስቆርቁር ፍጻሜታት ህይወተይ ከይሓስብ ግን ንነብሰይ ቃል ኣትየላ እየ። ሓንቲ ሓንቲ ግን ኣማነይ፣ እታ መወዳእታ ብኣካል ዝረኣኹኻ፣ ምስ ኣደይ ብናይ ምግርጫው ቃላት ዝተፈላለኹምላ መዓልቲ፣ ብድሕሬኻ ኣነን ሲዶን ሓፍተይን ኣዒንትና ክሳብ ዝሓብጥ በኸይ ውዒልና። ሓደ መዓልቲ ድሕሪ ምሳሕ፣ ዳግማይ ክትመጸና ከይንጽበ ካብ ዝብል ሓሳብ ይመስለኒ፣ ቀዘዝ ዘበለኒ ስእሊ ናይ መርዓኻ ርእያትና። ሓቂ ሓይሽ፣ ንሰበይትኻ ጽልእ ኣቢለያ። ዓለማ ከተብርህ፣ ዓለመይ ኮነ ኢላ ዘጸልመተት መሰለኒ። ኩሉ ነገር ብምኽንያት እዩ ዘጋጥም ትብለኒ ስለ ዝነበርካ ግን፣ ንኽትፍለየና ዘገድድ ምኽንያት ከም ዝረኸብካ ንነብሰይ ከእምን ሒኹ ኢለ። ደሓር ደኣ ተመሊሰ እምበር፣ ኣብ ትምህርተይ እውን ንሓጺር እዋን ተሰናኺለ ነይረ። ግን ነታ ብዝኾነ ምኽንያት ካብ መሳቱኻ ከይትተርፍ ዝበልካኒ ዘኪረ፣ ዳግማይ ክበራበር ክኢለ። ሲዶን ኣዝያ ትናፍቐካ። ካብ ፍቕሪ ዝበልጽ ህያብ የለን ከም ዝበልካና፣ ንሕና እውን ንዘለኣለም ክነፍቅረካ ኢና። ኣምላኽ እንተዓዊቱና፣ ዝለገስካልና ፍቕሪ ኣብ ደቅኻ ክንመልሶ እዩ ድልየትና። እዋይ፣ እንታይ ትብል ትህሉ? ቆልዑ ከመይ ኣለዉ ከይበልኩኻ ኣብ ዝኽሪ ውዒለ። ኣሕዋተይ ደሓን ድዮም ኣማነይ? ሎሚ ዝጽሕፈልካ ዘለኹ ንሓደ ዓቢ ብስራት ምኽንያት ብምግባር እየ። ትምህርተይ ብልዑል ነጥቢ ዛዚመ ናብ መመረቕታ በጺሐ ኣለኹ። እንቋዕ ሓጎሰካ፣ እንቋዕ ደስ በለካ ኣማነይ። ኣማኑኤል መሊሱ ንብዓት ጀረብረብ ኣበለ። ካብ ሎሚ ሳልሰይቲ ቀዳም ክምረቕ ስለ ዝኾንኩ፣ ናይ ኣቦ ቦታ ሒዝካ ከተሰንየኒ ደልየካ። ካልኣይ ዘሐጉስ ከኣ ክነግረካ። በቲ ንስኻ ተፍቅሮ ንህይወተይ እውን ዘመቀረ ዓውዲ ስነ ጽሑፍ እየ ዝምረቕ ዘለኹ። ኣብቲ መዓልቲ ንኹሎም ተምሃሮ ወኪለ ቃል ክህብ ተነጊሩኒ ስለ ዘሎ፣ ድሕሪ እቲ ቃል ነዛ ግጥሚ ተርጒመ ከንብባ እየ። ሰብኣይ ኣደይ፣ ጸገም ኣደይ ክኢሉ፣ ጠባየይ ክሕሉ፣ ንዓይ ከሐጉስ ምድሪ ዘይወግሓሉ፣ ናይ ልቡ እዩ ዝፈትወኒ፣ ናይ ልቡ ግን ዘይገንሓኒ። ሰብኣይ ኣደይ ጽላል ገዛ፣ እዛ ነብሱ እኳ ብፍቓዱ ዘይእዝዛ። ሰብኣይ ኣደይ ዓርኪ መጻሕፍቲ፣ ዝጎደለ ክምልእ ዘይብሉ ዕረፍቲ። ወትሩ ስክፍታዩ ዝንበብ ገጹ፣ ንሱ ዶ ኸውን ውጽኢት ውሽጡ? ኣየባ ክፈትወኒ መን ከምኡ፣ ናይ ልበይ ዝብለኒ ልቡ መሊኡ። ንሱ ድሕሪ ምምጽኡ ቁዛመ ኣደይ ጠፊኡ፣ ሕርቕ ሕርቕ ምባል ገዲፋቶ። እዚ ብሩኽ ኣቦይ ከመይ ደሓን ይእቶ? ሎሚ ኮይነ ክሓስቦ፣ ንሱ'ዩ እቲ ናይ ብሓቂ ኣቦ። ኣቤትወ፣ ወሸለባ ናቱ ኮይነ፣ እዛ ዓለም እኳ ምሓለፍክዋ ቀሲነ። ወዲ መን ኢኻ እንተ ኢሎምኒ፣ ሽዑ'ዩ ምፍጣረይ ዘጽልኣኒ። ካብቲ ናይ ስጋን ናይ መንፈስን ጋን ኾነኒ፣ ንመን ከም ዝውስን። ሰብኣይ ኣደይ ኣቦይ ሓላለይ፣ ሳሉ እየ ዝኸብር ንሱ'ዩ ጽላለይ። ኣብ ህይወተይ ስለቲ ሰናይ ውዕለቱ፣ ኣደራሽ ልበይ'ዩ ምቕማጡ። ሰብኣይ ኣደይ፣ ክኢለዮ ዶ ኣማነይ? ሲዶን ሓፍተይ ክትርእየካ ኣመና ተሃንጥያ ኣላ። ኣብ ጽባሕ መመረቕታይ እውን ትግርኛ ዝምህሮም ቆልዑ ዝምረቑሉ መዓልቲ እዩ። ገሪሙካ ዶ? ቆልዑ ክብል ጀሚረ። ህይወት ከምኡ እዩ። ስለዚ ንብዙሕ ኣጋጣሚ ኢኻ ክትመጽእ። ክሳብ ክንደይ ከም ዝናፍቐካን ዘፍቅረካን ምስ ተራኸብና ክገልጸልካ ክጅምር እየ። ምኽንያቱ ስለ ዘይውዳእ። ክሳብ ሽዑ ሰሰናዩ ኣይፈለኻ። ከምቲ ካብ መሳቱኻ ከይትተርፍ ዝበልካኒ፣ ንስኻ እውን ኣብዚ ኩልና ንሕጎሰሉ መዓልቲ ካብቶም ደቆም ዘመርቑ ወለዲ ሓደራ፣ ሓደራ ከይትተርፍ። ቻው ኣማነይ። ኣማኑኤል እናነብዐ ፍሽኽ በለ። ተፈጸመ። ተስፊት ዮሃንስ፣ 1 ሓምለ 2019።